እዚ ድምፂ ሓፋሽ ኤርትራ እዩ። ሰላም ዝኸበርኩም ተኸታተልቲ መደባት ድምፂ ሓፋሽ ኤርትራ። ኣብ ዝሓለፈ ኣብ ዘመሓላለፍናዮ ምስ መበል 77 ኣኼባ ውድብ ሕቡራት ሃገራት፣ ኣኼባ ኮሚሽን ሰብኣዊ መሰላት ውድብ ሕቡራት ሃገራት፣ ብድሕሪ እውን ፓርላማ ሃገራት ሕብረት ኤውሮጳ ኣኼባታቶም ከም ዘካየዱ ሓቢርናኩም ከም ዝነበርና ዝዝከር እዩ። እዚ ኣስታት 700 ኣባላት ዝርከብዎ ፓርላማ ሕብረት ኤውሮጳ ብዛዕባ ሃገራት ቀርኒ ኣፍሪቃ ድሕሪ ዘካየዶ ሰፊሕ ዝርርብ ኣብ ኢትዮጵያ ወታደራዊ ዓቃብ ሰላም ክኣትዉ ኣለዎም። ባይቶ ጸጥታ ውድብ ሕቡራት ሃገራት ብዛዕባ ኤርትራን ኢትዮጵያን ስለምንታይ ሓደ ኣራሚ ውሳኔ ወይ ስጉምቲ ዘይወስድ ብዝብል ሰፊሕ ክትዕ ኣካይዱ እዩ። ብፍላይ ኣብ ልዕሊ ኤርትራን ኢትዮጵያን ወታደራዊ ኣጽዋር ናይ ምሽማት ይኹን ካብን ናብን ምዝውዋር ናጽነት ዝኸልእ እገዳታት ክግበር ኣለዎ ክብል እውን ተሰሚዑ እዩ። ብፍላይ ኣብዚ ሕቶኡ ቤት ምኽሪ ባይቶ ጸጥታ ውድብ ሕቡራት ሃገራት ቅልጡፍ ውሳኔ ክወስዱ ኣለዎም ብምባል እዩ ድምፁ ኣስሚዑ። ኣብዚ ጉዳይ ፓርላማ ሃገራት ኤውሮጳ ሰፊሕ ዘተ ኣካይዱ። ኣብዚ ጉዳይ ዋላቶም ኣባላት ናይቲ ሕብረት ናብ ሓደ መደምደምታ ክበጽሑ ብዘይምኽኣሎም ቅሬትኡ ዝገለጸት ፓርላማ ኣብ ዝጸሓፎ ደምዳሚ ሓበሬታ ኣብ ጉዳይ እገዳ ኣጽዋር፣ ምእታው ዓቃብ ሰላም ሰራዊት፣ ምቕጻል ወይ ምእታው ዝተቋረጸ መግቢ ረድኤት ናብ ትግራይ፣ ኣብ ጉዳይ ምኽባር ሰብኣዊ መሰላት ኣብ ልዕሊ ኤርትራን ኢትዮጵያን ዕቱብ ስጉምቲ ንኽውሰድ ሕቶ ኣቕሪቡ እዩ። ዋላ እቲ ብ2018 ዓመተ ምህረት ብዝተፈጥረ ሰላም ኤርትራን ኢትዮጵያን ንዶክተር ኣብይ ኣሕመድ ዝተዋህበ ናይ ሰላም ሽልማት ኖብል ክምለስ ወይ ክስረዝ ክሳብ ምባል እዩ ተጓዒዙ። ኣብ ኮሚሽን ሰብኣዊ መሰላት ውድብ ሕቡራት ሃገራት ኣብ ዝተመሓላለፈን ንኤርትራን ኢትዮጵያን ኣብ ዝወንጀለን ነቲ ጉዳይ ንኽምርምር በቲ ውድብ ዘይግብኦ ስልጣን ዝተዋህበ መርማሪ ጉጅለ ስልጣኑ ንሓደ ዓመት ኣብ ምንዋሕ ንዝተመሓላለፈ ውሳኔ ካብ 47 ሃገራት እተን 21 ብምድጋፍ፣ 19 ብምቅዋም፣ እተን ዝተረፋ ሸውዓተ ድማ ድምፂ ዘይሃባ እየን። በዚ መሰረት ብዘይካ ማላዊ ድምፂ ዘይሃበት ኩለን ሃገራት ኣፍሪቃ ናይ ተቃውሞ ድምፀን እየን ኣስሚዐን። እተን ዝተቃወማ ሃገራት በኒን፣ ቦሊቪያ፣ ካሜሩን፣ ቻይና፣ ኮት ደቡዋር፣ ኪባ፣ ኤርትራ፣ ህንዲ፣ ሊብያ፣ ማውሪታንያ፣ ሶማልያን ዩናይትድ ዓረብ ኢማራትስን ዝኣመሰላ ሃገራት ይሓቁፍ። እተን ድምፀን ዘይሃባ ማላዊ፣ ካዛኺስታን፣ ኢንዶኔዥያ፣ ማሌዥያ፣ ኔፓል፣ ቀጠርን ኡዝበኪስታንን እየን። እዚ ኣካይዳ ናይ ኮሚሽን ሰብኣዊ መሰላት ውድብ ሕቡራት ሃገራት ኣመና ከም ዘሻቐሎ እዩ ዝሕበር ዘሎ። ሃገራት ኣፍሪቃ ዝፈጠረኦ ሓድነት ልዕሊ ኩሉ ኣዛራቢ ይኸውን ኣሎ። እተን ድምፀን ዝዓቀባ ሃገራት ብዝተፈላለየ ምኽንያት ምስ ሃገራት ምዕራብ ምትእስሳር ዘለወን ምዃነን ድማ ተሓቢሩ ኣሎ። ዝኸበርኩም ሰማዕትና፣ እቲ ንሓደ ዓመት ኣብ ስርሑ ንኸጸንሕ ዝተፈቕደሉን ብሰለስተ ክኢላታት ተመራመርቲ ዝቖመ ጉጅለን ኣብ ዝሓለፈ ኣብ ዘመሓላለፎ ውሳኔ ንኤርትራን ኢትዮጵያን ብዝለዓለ ዝውንጅል፣ ንጃንዳ ወያነ ድማ ብዝተፈላለዩ መዳያት ዝድግፍ ጸብጻብ ከም ዘመሓላለፈ ኣይዝንጋዕን። ኣቐዲሙ ብፓርላማ ሃገራት ሕብረት ኤውሮጳ ዓቃብ ሰላም ሓይሊ ናብ ትግራይ ቀልጢፉ ክኣቱ ኣለዎ ብዝብል ዝሃቦ ሓሳብ፣ ጃንዳ ወያነ ኣጋጢምዎ ካብ ዘሎ ስዕረት ንምንጋፍ፣ ንመሸመቲ ግዜ ክግልገልሉ ካብ ምቕራብን ድጉል ድሌትን ዘመንጨውዎ ሓሳብ እዩ። ዝኸበርኩም ሰማዕትና፣ ኣብ ዝሓለፈ መደብና ከም ዝተኸታተልኩሞ፣ ኤርትራ ተደኲናትሉ ዘላ ዞባ ቀርኒ ኣፍሪቃ ስትራቴጂካውን ቁጠባውን ረብሓታቱን ኣገዳስነቱን ኣብ ግምት ብዘእተወ ዓለማውያን ሓይልታት ዓይነን ዘውደቓሉ፣ ንኤርትራ ድማ ካብ 1941 ክሳብ እዛ ሰዓት እዚኣ ኣብ ቃልሲ ከም እትጽመድ ንዝገበረ ጂኦፖለቲካዊ ኣገዳስነት ናይቲ ከባቢ ዝትንትን ቀዳማይ ክፋል ትሕዝቶ ኢና ናባኻትኩም ኣቢልና። ንሎሚ ድማ መቐጸልትኡ ከነቕርበልኩም ኢና። ሰናይ ምክትታል። ዝኸበርኩም ሰማዕትና፣ ኤርትራ ኣብ ዞባ ቀይሕ ባሕሪ ሒዛቶ ዘላ ኣገዳሲ ስትራቴጂካዊ ገማግም ባሕሪ፣ ኣብ ዞባ ቀርኒ ኣፍሪቃ ካብተን ተጠመትቲ ሃገራት ሓንቲ ናይ ምዃና ምስጢር ንሱ ምዃኑ፣ ብዘይካዚ ኣብ ፖለቲካ ሃገራት ተፋሰስ ኒል ዘለዋ ኣበርክቶ፣ ኣብ ኸሊጅ ማእከላይ ምብራቕ ብተዛማዲ እቲ ምስ ስዑድ ዓረብያን ሕቡራት ኢማራት ዓረብን ባሕሬንን ቀጠርን ዘሎ ርክባትን ምትእስሳርን፣ ኣብ ጂኦፖለቲክስ እዚ ከባቢ፣ ብዘይካዚ ንተራ ኤርትራ ኣብ ዞባ ቀይሕ ባሕሪ፣ ዞባ ቀርኒ ኣፍሪቃ፣ ዞባ ተፋሰስ ኒልን ኣብ ሃገራት ኸሊጅን ዕዙዝ ይገብሮ። ኤርትራ ነዚ ጂኦፖለቲካዊ ጸጋታታ ንኸይትጥቀመሉ ዕንቅፋት ዝኾኑ ኣብ ምቅላስ ድማ እያ ንዝሓለፈ 80 ዓመታት ኣሕሊፋቶ። ስለ ዝኾነ ኤርትራ ብመንጽር ጉዕዞ ታሪኻ ዝሰገረቶን ዝሓለፈቶን መስገደል እንታይ ይመስል? ድሕሪ ኣኼባ በርሊን ሃገራት ኤውሮጳ ንኣፍሪቃ ገዛዝየን ክመቓቐላን ክከፋፈላን ዝተጠቕማሉ ሜላ ንኤርትራ እንታይ ሓቲትዋ? ምምቕቓል ኣፍሪቃ ምስ ጂኦፖለቲካ ብኸመይ ይተኣሳሰርን ንመን ብዘርብሕ ተተግቢሩን? ነዘን ነጥብታት በብሓደ ምዝርዛር ይከኣል እዩ። ሓደ፣ ግብጺ፣ ሱዳን፣ ደቡብ ሱዳን፣ ኬንያ፣ ታንዛንያ ኣብ ትሕቲ ጽልዋ እንግሊዝ ዝጸንሓን ክሳብ እዛ ሰዓት እዚኣ ኣብ ፖለቲካውን ቁጠባውን ረብሓታት ምስ ምዕራባውያን ዝነጥፋን ዝጓየያን። ክልተ፣ ሊብያ፣ ኤርትራ፣ ሶማል፣ እዚኣተን ኣብ ትሕቲ ግዝኣት ጥልያን ዝጸንሓ ኮይነን ብፍላይ ሶማል ኣብ ክልተ ምምቕቓላ ዝፍለጥ እዩ። እዚ ድማ ሶማሊላንድ ኣብ ትሕቲ ጽልዋ እንግሊዝ፣ እተን ዝተረፋ ድማ ምስ ጥልያን። ናይዘን ሃገራት ፖለቲካዊ ክውንነት ኣዝዩ ዘሕዝን ኮይኑ፣ ብፍላይ ንኤርትራ ምስ ባብ ኤል መንደብ ብዝተኣሳሰር ዘጋጥማ ዘሎ ጸቕጢ መግለጺ የብሉን። ሰለስተ፣ ጫድ፣ ኒጀር፣ ማሊ፣ ሃገራት ምብራቕ ኣፍሪቃ ብምሉአን ክሳብ ኣልጀርያ፣ ሞሮኮ፣ ቱኒዝያ ኣብ ትሕቲ መግዛእቲ ፈረንሳ ዝጸንሓ፣ ካብ ጸቕጢ ፈረንሳ ንምግልጋል ዝተበጋገሰ ቃልሲ ብቐሊሉ ዝሕለፍ ኣይኮነን። ኣርባዕተ፣ ካብ ሪፓብሊክ ኮንጎ ጀሚርካ ክሳብ ደቡብ ኣፍሪቃ ዝነበረን ኣብዚ መስርሕ እዚ ዝተኻየደ ቃልሲ ኣንጻር ኣፓርታይድን ካልእን ዝፍለጥ እዩ። እተን ሃገራት ንኣፍሪቃ ዝጎዛዘያ ምዕራባውያን ስሱዕ ሸውሃተን ከርውያ ኣብ ልዕሊ ሃገራት ኣፍሪቃ ዝዘርኦ ድሑር ዓሌታዊ ስነ ሓሳብ ንምውጋዱ ኣጸጋሚ ኮይኑ እዩ። ዝኸበርኩም ሰማዕትና፣ ድሕሪ ካልኣይ ኲናት ዓለምን ምኽታም መግዛእቲ ኤውሮጳን ኣገዳስነትን ጽልዋን ኤርትራ ኣብ ገማግም ቀይሕ ባሕርን ባብ ኤል መንደብን ብዝለዓለ እዩ ተጋሂዱ። ድሕሪ ምብቃዕ ካልኣይ ኲናት ዓለም ኣብ ዝነበረ 80 ዓመታት፣ ዓለምና ናብ ሓድሽ ስርዓተ ምሕደራ እያ ተሰጋጊራ። ምምስራት ውድብ ሕቡራት ሃገራት እውን ናይዚ ሓደ መርኣያ እዩ። ክሳብ እዛ ሰዓት እዚኣ ሓሙሽተ ርእሰ ሓያላን ሃገራት ኢና ዝብላ ንዓለም ከም ድልየተን ዝዝውራ ሃገራት ከም ዘለዋ ክስመረሉ ይግባእ። ምስ ምምስራት ውድብ ሕቡራት ሃገራት ድማ እያ ኤርትራ ዝያዳ ኣብ ዓይኒ እዘን ሃገራት እዚኣተን ዝወደቐት። ኤርትራ ብእትውንኖ ጂኦፖለቲካዊ ጸጋታት ቀይሕ መስመር ዝረገጸት ሃገር ኮይና፣ ኣብ ዓይኒ ሓያላን ኢና በሃልቲ ሃገራት ዝኣተወት። ብኣንጻሩ ኢትዮጵያ ካብተን ሓሙሽተ ርእሰ ሓያላን ሃገራት ሓንቲ ብዝኾነት ኣሜሪካ መቋመሪት ጣውላ ኮይና ክሳብ ሕጂ ትቕጽል ኣላ። እተን ብሓይልታት ኪዳን ዝፍለጣ ዝነበራ ፈረንሳ፣ እንግሊዝ፣ ኣሜሪካ ኣብ ካልኣይ ኲናት ዓለም ስዒርና ኢና እሞ ዝድላይና ክንገብር መሰልና እዩ በሃልቲ እየን። ሩስያን ቻይናን ድማ ድሒረን ዝተሓወሳ እየን። እተን ኣብ ትሕቲ መግዛእቲ ኤውሮጳ ዝነበራ ሃገራት ኣፍሪቃ ናጽነተን ብወግዒ ክእውጃ እንከለዋ፣ ንኤርትራ ዝወረረት ጥልያን ግን ምስ ጀርመን ወጊና ብምንባራ፣ ኣብ ትሕቲ ግዝኣታ ዝነበራ ሃገራት ማለት ሊብያ፣ ሶማል፣ ኤርትራ ከምተን ካልኦት ሃገራት ኣፍሪቃ ናጽነተን ብማዕረ ክረኽባ ዝግበአን ክነሰን ዝተፈላለየ ምስምስን ምኽንያታትን ብምግባር ናጽነተን ዝተሓረማ እየን። ድሒረን ሊብያን ሶማልን ናጽነተን እኳ እንተረኸባ፣ ኤርትራ ግን ኣብ ዓይኒ ኣሜሪካ ኣትያ ብምጽንሓ ናጽነትና ክትረክብ ኣይተፈቕደላን። ብኣንጻሩ ኤርትራ ኣብ መልሕቕ ኢትዮጵያ ከም ትኣቱ ብምግባር፣ ብመንገዲ ኢትዮጵያ ኣቢሎም ነቲ ኤርትራ እትውንኖ ጂኦፖለቲካዊ ጸጋታት ገማግም ቀይሕ ባሕርን ባብ ኤል መንደብን ንምውናን ዓይኖም ኣይሓሰዩን። ጆን ፎስተር ዳላስ ንኤርትራ ብዝምልከት ዝሃቦ መግለጺ፣ ዋላ እኳ ኤርትራ ከምተን ካልኦት ኣብ መግዛእቲ ዝጸንሓ ሃገራት ናጽነታ ክትወሃብ ዝግባእ እንተነበረት፣ ንረብሓ መንግስቲ ኣሜሪካ ምስ ኢትዮጵያ ክትቁረን ዝሓሸ ኣማራጺ እዩ ኢልና ወሲንና ኣለና ብምባል ዝሃቦ ምስክርነት ዘይሃስስ ታሪኽ ኮይኑ ኣሎ። ታሪኻዊ ሰነዳት ከም ዘረጋግጾ፣ ቀዳማይን ካልኣይን ኲናት ዓለም ንሃገራት ኤውሮጳ ሰብኣዊ ዓቕመን በሊዑ፣ ብቁጠባ፣ ፖለቲካን ዝተረመሳ ሃገራት ኮይነን ከም ዝተርፋ ዝገበረ ኲናት እዩ ነይሩ። ኣብዘን ክልተ ዓለማዊ ኲናት ኤውሮጳ ብጠቕላላ ካብ ብዝሒ ህዝባ ኣስታት 90 ሚልዮን ህይወት ዜጋታታ ከም ዘጥፍአት ኣብ መዛግብቲ ታሪኽ ዝሰፈረ እዩ። ቁጠባኣ ድማ ትሕቲ ባዶ እዩ ወሪዱ። እዚ ሓቅታት ምስ ተደማመረ፣ ኤውሮጳ ኣብ ፍጹም ምቁጽጻርን ጸብለልትነትን ኣሜሪካ ብምእታዋ፣ ነቲ ብኣሜሪካ ዝወሃብ ሕሳባት ውሳነታት ካብ ምድጋፍ ዝሓልፍ ሓሞት ኣይተዓደለትን ወይ ኣይተብዐትን። ነዚ ሓቂ እዚ መበገሲ ብምግባር፣ ኣሜሪካ ንመልክዕ ኣወዳድባ ዓለም ንዓኣ ብዘርብሓ ንምልዋጡ ጽዒራን ተጓይያን እያ። ብመጀመርታ፣ ነተን ኣብ ጽልዋ ዓዲ እንግሊዝ ዝነበራ ሃገራት፣ ግብጺ፣ ሱዳን፣ ኬንያ፣ ኡጋንዳን ካልኦት ሃገራትን ኣብ ዓንኬላ ንምእታውን ንምጽንባርን ጽዒራ። ነታ ፈረንሳ ትቆጻጸራ ዝነበረት ጅቡቲ ኣብ ዓንኬላ ብምእታው፣ መጻብቦ ባብ ኤል መንደብ ተቖጻጺራ፣ ወደባዊ ኣገልግሎት እትረኽበሉ ሜላታት ክሰልጣ ኣይከኣለን። ክሳብ እዛ ሰዓት እዚኣ ድማ እቲ ከባቢ እቲ ኣብ ምቁጽጻር ፈረንሳ ከም ዘሎ ዝፍለጥ እዩ። ድሕሪ እዚ ኩሉ ፈተነታት፣ ኣሜሪካ ኣብ ቀርኒ ኣፍሪቃ ኣገዳስን ስትራቴጂካውን ቦታን ናይ ምሓዝ ክቱር ድሌታን ጥሙሓን ብተግባር ንምርግጋጹ ብዝለዓለ ክትሰርሓሉ ተራእያ እያ። እቲ ንሃገራት ቀርኒ ኣፍሪቃ ግዳይ ናይ ምግባር ፖሊሲኣ ድማ ካብዚ እዩ ዝብገስ። ምስ መግዛእቲ ብዝተኣሳሰር ዝተፈጥረ ናይ ዓዲ እንግሊዝን ፈረንሳን ጽልዋ ኣብ ኣፍሪቃ ሰላም ኣይሃባን። ካብዚ ብምብጋስ ድማ እያ ኣሜሪካ ንባብ ኤል መንደብ ዝኾነ ዋጋ ክትከፍለሉ ካብ ምጽዓር ዓዲ ዘይወዓለት። ድሌታ ብኣባላት ባይቶ ጸጥታ ተቐባልነት ክረክብ ሰሪሓትሉን ትሰርሓሉን ኣላ። ነዚ እውን እያ ኣብ ዓለምና ሓድሽ ስርዓተ ምሕደራ ምትእትታው ይጠቅም እዩ ብምባል ንሳቶም ፈረድቲ፣ ንሳቶም ገዛእቲ ኮይኖም ዝርከቡ ዘለዉ። ነዚ ከተተግብር ድማ እዮም ንውድብ ሕቡራት ሃገራት ቅርጹን መልክዑን ዘትሓዝዎ። ኣሜሪካ ንኢትዮጵያ ማእከል ስሕበት ቀርኒ ኣፍሪቃ ብምግባር ንከባቢ ባብ ኤል መንደብ ብኸመይ ኣብ ትሕቲ ቁጽጽራ ተእቱ ብዝገበረቶ ቅማረ ድማ እዩ ነቲ ኤርትራ ክሳብ እዛ ሰዓት እዚኣ ትኸፍሎ ዘላ ዋጋ ዘኽብዶ። ኣሜሪካ ንገማግም ቀይሕ ባሕሪ ተቖጻጺራ ጥሙሓ ኣብ ጂኦፖለቲካል ባብ ኤል መንደብ ከተረጋግጽ ትሰርሓሉን ነዚ ክውን ንምግባር ኩሉ ዋጋ ካብ ምኽፋል ንድሕሪት ዘይትብል ዘላ። ኣብ ዓለምና ካብቶም ኣለዉ ዝበሃሉ ኣገደስቲ ጂኦፖለቲካዊ ቦታታት ሓደ ስትሬት ኦፍ ማላጋ፣ ክልተ ስትሬት ኦፍ ሆርሙዝ፣ ፐርሽያን ጋልፍ፣ ዓደን ጋልፍ፣ ሳልሳይ መጻብቦ ባብ ኤል መንደብ እተን ፍሉጣት ምዃነን ዘመሓላልፎ መልእኽቲ ድማ እዩ። ኣሜሪካ በቲ ሽዑ ዝነበራ ፖለቲካዊ ትንታነ ንሕና ሓያለን ኮይንና ኢና ወጺእና፣ ስለዚ ናትና ሃገራዊ ረብሓ ኣብ መጻብቦ ባብ ኤል መንደብ ክትግበር ኣለዎ ብምባል ኤርትራ በጃ ድሌታታ ክትከውን ዝፈረደታ። ዋላ ኣብዚ ሕጂ እንርከበሉ ሓድሽን ዘመናውን መዋእል ከይተረፈ፣ ኣሜሪካ ወናኒት ባብ ኤል መንደብ ክሳብ እትኸውን፣ እቲ ኤርትራ ትኸፍሎ ዘላ ዋጋ ግድነት ከም ዝኾነ ሰበ ስልጣን ኣሜሪካ ካብ ምግላጽ ኣይተቖጠቡን። ዝኸበርኩም ሰማዕትና፣ ኤርትራ ነቲ ብተፈጥሮ ዝተዓደለቶ ኣዝዩ ንጹርን ግሉጽን ሃገራዊ ረብሓኣ ኣቐዲማ ሓንጺጻ ብስራሕ ኣብ ምርግጋጽ እትርከብ ሃገር ብምዃና፣ ኣሜሪካ ብቐጥታን ብተዘዋዋርን ድሌታታ ክውን ንምግባር ካብ ምጽዓር ኣይተቖጠበትን። ኣሜሪካ ኣብ እዋን ስርዓት ሃይለ ስላሴ ንኤርትራ ከም ገጸ በረኸት ንኢትዮጵያ ኣረኪባ ከም እትገዝኣን ከም እትቆጻጸራን ገይራ እያ። ነዚ ብምግባራ ድማ ኣሜሪካ ኩሉ እቲ ተሃንጥያ ትጽበዮ ዝነበረት ረብሓታት ባብ ኤል መንደብ ብመንገዲ ኢትዮጵያ ንምጭባጡ፣ ንኢትዮጵያ ኣብ ቀርኒ ኣፍሪቃ ማእከል ስሕበት ናይቲ ከባቢ ከም እትኸውን ንምግባራ ዝኸፈለቶ ዋጋ ቀሊል ኣይነበረን። ምምስራት ቃኘው ስቴሽን ምስ ከምዚ ዝኣመሰለ ጂኦፖለቲካዊ ንጥፈታት ዝተኣሳሰር እዩ። ኣሜሪካ ኣብ ካልኣይ ኲናት ዓለም እታ ብቁጠባ ዝሓየለት ሃገር ኮይና ብምውጻኣ፣ ነተን ኣብ ጎና ተሰሊፈን ዝነበራ ከም እንግሊዝን ፈረንሳን ዝኣመሰላ ሃገራት ከይተረፈ ናብ ስግኣት ዘእተወ ኩነተ ህላወ ከም ዝህልወን ዝገበረ መስርሕ እዩ። ኣሜሪካ ካብቲ ቀዳማይን ካልኣይን ኲናት ዓለም ዝተኻየደሉ ቦታ ርሒቓ ምጽንሓ ብዙሕ እዩ ሓጊዝዋ። ዳርጋ ኣብ ተዛማዲ ሰላም እያ ነይራ ክበሃል ይከኣል። ኣሜሪካ ኣብ መሸጣ ኣጽዋር ተወሲና ሃብቲ ትድልብን ተኻዕብትን እያ ነይራ። እዚ ድማ ኣብ ፖለቲካውን ምሕደራውን ጽልዋኣ ዝሓየለ ከም ዝኸውን ገይሩ እዩ። ኣሜሪካ ዋላ እኳ ምስዘን ሃገራት ኪዳን ይሃልዋ፣ ኣብ ገማግም ቀይሕ ባሕርን ባብ ኤል መንደብን ጸብለል ኢለን ክረኣያ ኣይተፍቅድን እያ። ኣብ ናተን ጽልዋ ከይወድቑ እውን ብግቡእ እያ ትከታተል። ኣሜሪካ ዘገድሳ ንሳ በይና ብኸመይ ኣብቲ ዞባ ጎብለል ትኸውን፣ ነተን ካልኦት ሃገራት ትቆጻጸር ጥራይ እዩ። ኣሜሪካ ኣብ ናይ ቀይሕ ባሕርን ባብ ኤል መንደብን ጂኦፖለቲካዊ ስትራቴጂያዊ ኣገዳስነት ብግቡእ ስለ ዝተረድኣ ድማ እዩ ጎይታን ወናኒትን እቲ ከባቢ ንምዃን ክሳብ ሕጂ ትሰርሓሉ ዘላ። ድሕሪ ስዕረት ጃፓን ኣብ ካልኣይ ኲናት ዓለም፣ ኣሜሪካ ስለምንታይ እያ ነቲ ዝዓበየ ወተሃደራዊ መዓስከር ኣብ ጃፓን ኦኮናዊ ደኲና ዘላ? ስለምንታይ እዩ ኸ ኣብ ጀርመን ብተመሳሳሊ ዝዓበየ ወተሃደራዊ መዓስከር መስሪታ ዘላ? ድሕሪ ካልኣይ ኲናት ዓለም ስለምንታይ ጀርመን ናብ ምብራቕን ምዕራብን ዝብል ኣብ ክልተ ደንበታት ክትመቓቐል ዝኸኣለት? ዝብልን ካልእን ነናቱ መግለጽታት ዘድልዮ፣ ምስ ቀጥታውን ተዘዋዋርን ጂኦፖለቲካዊ ምትእስሳር ዘለዎ ተግባራት ይፍጸም ከም ዘሎ ምጥቃሱ ኣገዳሲ ይኸውን። ኣሜሪካ ኣብ ቀይሕ ባሕርን ባብ ኤል መንደብን ንዝነበራ ጂኦፖለቲካዊ ጥሙሕ ኣረጋጊጻ፣ ኣብ ዓለም ዝሓየለት ሃገር ተባሂላ ክትፍራሕን ክትክበርን እዩ ነይሩ ድልየታ። ነዚ ዘረጋግጽ ድማ፣ ኣሜሪካ ብመንገዲ ኣብ ጃፓን ዝርከብ ወተሃደራዊ መዓስከር ንኤስያ ንምቁጽጻር ክትጥቀመሉ፣ ብመንገዲ ኣብ ኤውሮጳ ዝርከብ ወተሃደራዊ መዓስከራታ ንሃገራት ኤውሮጳን ገለ ክፋል ሩስያን ንምቁጽጻር ክትግልገለሉ፣ ኣብ ባሕሬን ዝርከብ ወተሃደራዊ መዓስከራታ ኣቢላ ንማእከላይ ምብራቕ ንምቁጽጻር ክትነጥፈሉ፣ ኩሉ እዚ ኣብ ቀለቤት ምቁጽጻራ ዘእቱ ገዛኢ ቦታታት ሒዛ ድማ ትርከብ ኣላ። ኣብ ኣፍሪቃ፣ ኣብ ሊብያ፣ ሶማል፣ ሱዳንን ኢትዮጵያን በብእዋኑ ዝተመዝገበ ፍሽለት ይኹን እቲ ክሳብ ሕጂ ንኤርትራ ሃገርና ግዳይ ዝገብራ ዘሎ ጂኦፖለቲካዊ ቀመር ኣሜሪካ ነዚ እዩ ዘመልክት። ኣሜሪካ እዚ ሕጂ ብመንገዲ ጃንዳ ወያነ ተካይዶ ዘላ ናይ ውክልና ኲናት እውን መበገሲኡን ናይ መወዳእታ ዕላምኡን ኣብ ቀርኒ ኣፍሪቃ ንዝህልዋ ጽልዋ ከምተን ካልኦት ሃገራት መረጋገጺ ዝኾና ወተሃደራዊ መዓስከራት ብምትካል ፖለቲካውን ቁጠባውን ስትራቴጂካዊ ጸብለልትነታ ንምርግጋጽ እዩ። ዝኸበርኩም ሰማዕትና፣ ናይ ሎሚ ትሕዝቶና በዚ ክንፍጽም፣ ሳልሳይ ክፋሉ ኣብ ዝቕጽል መደብና ከነቕርበልኩም ኢና።